ሰላም ሰላም ክቡራት ተኸታተልተይ፣ ሕዚ እውን ብሓድሽ ቪድዮታት መፂልኩም ኣለኹ። ዓወት ንሓፋሽ ጌና ባዕሉ ደብረፅዮን ከይበላ ኣይመውትን እዩ። ኣንታ ርጉም ህዝቢ፣ ሓሳዊ ህዝቢ፣ ለኽባጥ ህዝቢ፣ ርጉም መደናገሪ ህዝቢ። ውፊ መሽረፈት ናይ ቻይና እዩ፣ በቃ ተወዲኡ። ውፊ መሽረፈት ናይ ቻይና። ኪዱ ኪዱ፣ ቀያሕቲ ባንዴራ ኣብዚሕኹም፣ ካበይ ኢኹም ተላኢኩም መጺኹም? ባይ ባይ ባይ። ሓደ ሓደ ግዜ ዕላል ኣሎ ሓቂ እንታይ ዝበሃል መስለኩም? ሰይጣንሲ መጺኡ ስም ቀይረለይ ንኣምላኽ ኢልዎ ይበሃል ኣብ ኤርትራ። እዚ ምድላው ተተመቺኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ። ሕዚ ናብ ናይ መጀመርያ ቪድዮ ክሓልፈኩም። ዓወት ንሓፋሽ ጌና ባዕሉ ደብረፅዮን ከይበላ ኣይመውትን እዩ። ዋላ ንዑ ከብሎ እየ። ብሽይ ሓንቲ ሙዚቃ ከውፅእ እሞ ንዓኻትኩም ትምችወኩም ድያ ኣይትምችወኩምን ኣብ ኮመንት ኢኹም ትፅሕፍለይ ማለት እዩ። በዚሕዎም ሽሩሩ፣ ኣሃሃ፣ በዚሕዎም ሽሩሩ፣ መዚናዮም ብኹሉ፣ መዚናዮም ብኹሉ። ትዕቢት ኣሻዲንዎም፣ ኣሃሃ፣ ትዕቢት ኣሻዲንዎም፣ ወንበር ድዩ ጸሚእዎም፣ ወንበር ድዩ ጸሚእዎም። ንሕና ተመኸርና ብቑም ነገር፣ ተንሳቶም ግና ዘንፈሓርቲ ነገር። ንሕና ተመኸርና ብቑም ነገር፣ ተንሳቶም ግና ዘንፈሓርቲ ነገር። በዚሕዎም ሽሩሩ፣ መዚናዮም ብኹሉ። ትዕቢት ኣሻዲንዎም፣ ወንበር ድዩ ጸሚእዎም። ቻው። ኪዱ ኪዱ፣ ቀያሕቲ ባንዴራ ኣብዚሕኹም፣ ካበይ ኢኹም ተላኢኩም መጺኹም? ባይ ባይ ባይ። ኣታ ኣታ ትረስዕዎ ኣታ። ኣንታ ርጉም ህዝቢ፣ ሓሳዊ ህዝቢ፣ ለኽባጥ ህዝቢ፣ ርጉም መደናገሪ ህዝቢ። ክንደይ ስዉኣት ኣለዉኻ፣ ክንደይ ስንኩላን ኣለዉኻ ኣብ ኤርትራ። ክንደይ ከ ነዛ ንስኻ ሕጂ ሃገረይ ኢልካ ተተንፍሰላ ዘለኻ ኤርትራዊ ዝብል መንነት ዝሃቡኻ ክንደይ። ኣታ ኣታ ትነበርናዮ ድፋዕ። ውይ ውይ ዝርጉም ህዝቢ እዚ፣ ውይ ዝርጉም ህዝቢ እዚ፣ ሓሳዊ ህዝቢ እዚ፣ ኣታ መደናገሪ ህዝቢ፣ ግደፍ ግደፍ። እግዚኣብሄር እግዚኣብሄር ኩነታትካ ርእዩ ዝቐጽዓካ ዘሎ። እግዚኣብሄር ኩነታትና ርእዩ ዝቐጽዓና ዘሎ። ኣነ እውን ምሳኹም እግዚኣብሄር ምቕጽዑ ጠጠው ከብል እንድሕር ኮይኑ፣ ኣታ ነቶም ነታ ኤርትራ ወይ እቲ ዝነበርናዮ ድፋዕ፣ ካብቲ ድፋዕ እቲ ከይወጹ በታ ዘይትጠቅም ገንዘብ ሓዳሮም እንዳመርሑ፣ ደቆም በሊዖም ድዮም ኣይበልዑን ዝቋጻጸሮም ደየለ፣ ሃገር ማሊኦም ከይቀየሩ ህይወቶም ንሃገር ዘወፈዩ ዕጮም ድዩ እዚ? ዕጮም ድዩ እዚ ንዕኦም? ዕጮም ድዩ እንተ እንታይ? ዕጮም ድዩ እታ ሰልፊሽ ህዝቢ? እንተ ሓሳዊ ርኹስ ህዝቢ? ዕጮም እዩ እዚ? ዕጮም ኣይኮነን። ክንሓልን ክንሓምምን እንድሕር ኮይንና ከማን በቲ ውሽጢ ሃገር ዘሎ ህዝብን ሰራዊትን ብሊብያ ከምዚ ከም ዳይናሶር እንዳነጠርካ፣ who cares? ባዕልኻ ትፈልጥ እንደካ ኣለና። ገዛ እርም ኢለ ጸኒሐ፣ ገዛይ ኣጽርር ኢለ ንባዕለይ ነብሰይ ሕጽብጽብ ኢለ፣ ገዛይ እርምርም ኣቢለ፣ ደቀይ ነብሶም ሕጽብጽብ ኣቢለ፣ በረኻ ነይሩ ክመጽእ ከሎ ደቀይ ጸርዮም፣ ገዛ ጸርዩ፣ ምግቢ ተዘጋጅዩሉ፣ እፎይ ኢሉ ከዕርፍ ወዲ። ስምዒ፣ ስምዒ፣ ምግቢ ኣድርር ኣቢለ፣ ኣብልዕ ኣቢለ፣ እንትን ሕልፍ ኢሉ፣ ጸሎቱ መጽሓፍ ቅዱስ ድግም ኣቢሉ፣ ሰብኣይስ ኣብ መደቀሲኡ ድቅስ ኢሉ፣ ኣብ ጓጓኻ ሕቑፍ ተበለካ እምበር፣ ናብ ክሽነ እናኸደ፣ ናብዚ መጺስ ብድሕረይ ክሓቕፈኒ። እንታይ እዚ ዘዕብና? ሓመድ ተዓባቢና ኸኣ እዩ ዝዕበ። ምሕትር ኢና ኢና ዓቢና፣ ምሕትር ለለ እዩ ትወዲ ዓደይ። ስቕ ኢሉ ቤቤ እናበለ፣ እዚ በቃ፣ ኣብቲ ምርጋዝ ጥራሕ ክትራኸቡ ፍቕርኹም ወይ። ሓደ ሓደ ግዜ ዕላል ኣሎ ሓቂ እንታይ ዝበሃል መስለኩም? ሰይጣንሲ መጺኡ ስም ቀይረለይ ንኣምላኽ ኢልዎ ይበሃል ኣብ ኤርትራ። ዕላል ዝሰምዑ ኢና ኩላትና። ሓቂ ከይኮነ ኣይተርፍን እዚ እንዳ ዋላ ኢሉ ይኸውን ሰይጣን። ድሕሪ መጨረሽታ ኣምላኽ ኢልዎ ኣቤት ስም ቀይረለይ ኢልዎ። እምባ ካብ ሰይጣን ሓሊፈ እንታይ ክብለካ? እንደ ቀይረለይ በቃ። ኩሉ ዝተጋገየ ሰይጣን ኣጋጊኒ፣ ሰይጣን ኣጋጊኒ እንዳበለ ኢልዎ። እሞ ኢሳያስ ዶ ክብለካ ምስ በለስ፣ ዋ፣ ዋ፣ ካብ ኢሳያስ እሞ ናተይ ሰይጣን ትሕሸኒ ኢልዎ ይበሃል። አ? ሓቂ እኮ። ኣነ እብለኩም ኣለኹ። ጽቡቅ ገይሩ ይሓይሽ ሰይጣን ካብ ኢሳያስ። ንሰይጣን በስመ ኣብ ወልድ መንፈስ ቅዱስ ኢልካ ተውግዞ ኢኻ። ጾምን ጸሎትን ጌርካ ተውጽኦ ኢኻ። እንታይ እዚ ብምንታይ ይወጽእ? ብምንታይ ይወጽእ? ክንራኸብ ኢና ድሕሪ ውሱን ጉዕዞ። ወዲ ብለን ዓርከይ፣ ፍቕሪ ማለት እንታይ ማለት እዩ ንዓኻ? ዋሲኣር ምግዳም። ካብ ባንዴት መርሓባ፣ ካብ ባንዴት ተቃርጨ እንዲኻ ኮይንካ እምበር፣ እቲ ኣፈይ ቃጠሎ እዩ፣ ተሓትምኒ ዳሕራይ ተቃርጩ። ፍቕሪ ማለት ኩሉ ግዜ እቲ ዘፍቅር ድኻ እዩ ዘፍቅር። ካብ ባሌታ ሓወይ። ድሓር ይድውል ግዜ ኣለዎ፣ ፌስታይም ካሜራ ከፊቱ። እንታይ ተኸዲንካ ኣለኪ? እስከ ኣርእይኒ፣ በዚያ ግለጭ በሊ። ከምዚ ግበሪ፣ ልበይ ክህበኪ እየ። ሳበይ፣ ኩሊተይ፣ ክብረት የብሉን ኣይነፍሱ፣ ልቢ ይህባ፣ ኩሊቱ ይህባ፣ ሳምቡአይ ይህባ። ኣካለተይ ክህበኪ እየ። ኣዑዙብላ። ረቢ መሪጡ ንዓኣ ደይሃቦ ንዓኻ እንድዩ ሂብካ፣ ንስኻ ንዓኻ ውሰዶ ከይታኮስ። ከምዚ እዩ። ባሎ በጃኻ ሓደ ሰብ ንበለይ ፍቕሪ መዓስ ኮይኑ ጽወታ ያሕለይ ሰብ ከይሎሞ ኣነ ከመይ ኢለ ከመይ ኢለ ሎሚ ስተርእይ ታዕለይለይ ታዕለይ ተደሊኻ ምሽት ኣብ ድሕሪ ገዛና ኣብታ ናይ ኩሉ ሻዕ ነዕልለላ ኾና ከልብና ከይሰምዕ ጥንቅቕ ኢልካ ሽም ምጻእ እምበር መጠቕምተኒ ሕጂ ሳበድም ሰምሀለ ሰብ ተዓዛባይ ሕጂ ስታዕለኻባይ። ዘጋበ ዘይነቅዝ ይትመስለለን እግዚአብሔር ቃል ዘኮነ። ዝዓስክስኻ፣ ዝዓስክስኻ ወደይ። ኣብዚ ከምኡ በለኒ፣ ወዲ ሻብ ምጣ፣ ኣታ ወዲ ገባ ወድኡ፣ ወዲ ገፋ ሓፍቱ ወዲ ሻብ ምጣ በሳ፣ ንዓብዚ ከምኡ በለኒ፣ ወዲ ድቓላ፣ ንዓብዚ ከምኡ በለኒ፣ ሰብኣይ እንዲኻ ወዮ። ሰብኣይ ኢኻ ምሽ በሳሕ፣ በሳሕ፣ ሰብኣይ እንዲኻ ኣብዚ ከምዚ በለኒ፣ ወዲ ሻብ ምጣ፣ በሳሕ። ሰራዊት ኤርትራ ዶ እዚ ዶ እዚ ዶ? እዚ ክምጸ እንታይ ሰምዐኒ ድሕሪ ሕጂ እንዲያውም ኣነ። ከዳዓት ደቂ ከዳዓት ብዕልፊ ጋላ ነገ ወዲ ጋላ ንህዝበይ ከግዝእ ሲ ኣይቃለስን እየ ይብለኩም ኣለኹ። ውፉይ መሽረፈት ናይ ቻይናስ ማለት እዩ። ዓይኑ ክኸፍት ዘይከኣለስ ማለት እዩ። ንዕልፊ ኣደታቶም ሲ ፔሬዶም ደው ምስ ኣበላ መጽሓፍን ምስ ምንባብን ዝለመዱ ሲ ናባታቶም ክሸጠና። ተጎንቢሐስ ኣነ ጓል ክብሮም ኪዳን ተጎንቢሐስ ዶ ኦሮሞ ክግዛእ። ኣጎንቢሐስ 5 ዓመት ተቃሊሰስ ንህዝበይስ ብኦሮሞ ክግዝእ። ሕሰቡ፣ ሕሰቡ። እንድሕር ከምዚ ኮይኑ ቃልስኹም ከዓ ይብለኩም ኣሎ። ጓል ክብሮም ኪዳነ ነምበር ዋን ኤርትራ ኣነ እየ ዝኣቱ። ተዛሪበዮ እኮ እዚ። ውፉይ መሽረፈት ናይ ቻይና እዩ፣ በቃ ተወዲኡ። ውፉይ መሽረፈት ናይ ቻይና ኢላ ትካላ ጓል ክብሮም ኪዳነ ተስፋይ ዘርኣይ ኢልኩም ኪድኩም ክተብፅሕሉ ትኽእሉ ኢኹም። ዋ ሳሚ ዶ መን ዶ መዓንኮራን ጨብጨብቲ ትኹኑ ተረዲእኩም። ጓል ክብሮም ኪዳነ ክነግረኩም ክመርሕ እምበር ክምራሕ ኣይኮንኩን ኣትየ። ABCD ዘይክእል ሰብ እዚ ኣይመርሐንን እዩ። ዓይንኻ ዘይከፈትካ እስኪ ንዓይ ከዓ ክትመርሐኒ። ንዓባ፣ ንዓባ። ዓይንኻ ዘይከፈትካ፣ ዓይንኻ ክፈትካ። ንምንታይ ኢኹም ትቃለሱ እባ ንስኻትኩም? ዘቃልሰኩም ምክንያት እንታይ? ኣነ እዚ ኣኼባታት ድሕሪ እዚ ክግበር ዝቐነየ ጸብጻባት ኣዝዩ ብዙሕ ውረድ ደይብ ክወስድ ዝቐነየ ጸብጻባት ድማ ኣብ መወዳእታ እዚ ሓድሽ ኮሚሽነር መጺኡ ዘሎ ኣብ ዩጋንዳ ሓደ ሓበሬታ ኣመሓላሊፉ ማለት እዩ። ናይ መወዳእታ ውሳነ ተወሲኑ። እቲ ውሳነ ድማ ድሕሪ ሕጂ መንግስቲ ሃገረ ዩጋንዳ ዝኾነ ይኹን ዕቑባ ንኤርትራውያን ስደተኛታት ከም ዘይትህብ ብዕሊ ከፍልጡ ምዃኖም እዩ ማለት እዩ። መንግስቲ ዩጋንዳ ዝኾነ ይኹን ስደተኛ፣ ኤርትራዊ ዝበሃል ስደተኛ ናብ ዩጋንዳ ንዝኣቱ ሰብ ድሕሪ ሕጂ ከም ዘይትቕበል ከተፍልጥ እያ ማለት እዩ። እዚ ዝመጸሉ ምኽንያት ብዙሕ ጸገማት እዩ ዘሎ። ኣዝዩ ዝተሓላለኸን ብዙሕ ዲቴይል ዝኣተወ ሽግራትን እዩ ኣጋጢሙ ዘሎ። እዚ ግን ብሓፈሻ ነዚ ነገር እዚ ንጎኒ ገዲፍና ኣብዚ ሰዓት እዚ እቲ ክፍትሓሉ ዝኽእል መንገድታት ኣብ ምንዳይ ንርከብ ኣለና ማለት እዩ። ኣብዚ ክትርድእዎ ዘለኩም ሓደ ነገር፣ ዝኾነ ሰብ ሪፕሬዘንታቲቭ ናይ ኤሪትሪያን ኮሚኒቲ ተባሂሉ ክገብሮ ዝግብኦ ብዙሓት ነገራት ኣለዉ። And ብህዝቢ መሰረት፣ ከም ኮሚኒቲ መሰረት እውን ኣናውንስ ኮረሻ ፍቕርኺ። ኣነ ብቻ ድዩስ ንስኹም ላይ ልገርመኩም? ሓደ ሓደ ሰባት እኒኦኹምሲ ምንም ስራሕ ለይብልኩም፣ ካብኡ ግን ኣጓላት ተጥንሱ። ዋ፣ ሕሰቡ ወይ ደይ፣ ስፐርምኹም እንዳሰርሐ ንስኹም ለይትሰርሑስ ኣይገርሚ? ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ተተመቸኩም ድማ ሼር፣ ላይክ፣ ሳብስክራይብ ምግባር ከይትርስዑ። ሰላም።